እታ ፊልም ክጅምር እንኮላ ኣብ ህንዲ ኮይኑ ኣብ ሓደ ፒዩነ ዝበሃል ገጠር ሓደ ብሕርሻ ዝናበር ሰባይ ማንቲላ ኣትክልቱ እንዳበልዕ ስለ ዘሸገረቶ ብሽጉጥ ከሃርማ ብዝተኮሰ ጥይት ትጅምር። ብርቱዕ ናይ ተኩሲ ድምፂ ንሰምዕ እሞ ናብ ካልእ ትርኢት ተስግረና። ካብኡ ብምቕጻል ኣብዛ ፒዩን ትበሃል ንእሽተይ ገጠር ሓደ ፍሉይ ናይ ፒያኖ ክእለት ዝነበሮ ኣካሽ ብዝበሃል ስም ዝፍለጥ ዓይነ ስውር መንእሰይ ነበረ። ኣካሽ እስካብል እዩ ኣካለ ጎደሎ ምዃኑ ከይከልከሎ ባዕሉ መግቢ ይሰርሕን ገዝኡ እውን የፀራርን ነበረ። ሰላማዊ ህይወት ድማ ይመርሕ ነበረ። ኣካሽ በዚ እትዕዘቦ ቆልዓ ብዙሕ ግዜ ይሽገር ነበረ። ምክንያቱ ድማ እቲ ቆልዓ ኣካሽ ዓይነ ስውር ኣይኮነን የምስል እዩ ዘሎ ኢሉ ስለ ዝኣምን ነበረ። ኣብታ መዓልቲ እቲኣ ኣካሽ ስዒቡ ናብ ሓደ ናይ ቀረባ ፈታዊ ናውቲ ሙዚቃ ዝሸይጥ ሰብኣይ ከደ። ቀፂሉ ነቲ ሰብኣይ ናብ ለንደን ዓዲ እንግሊዝ ከይዱ ብሙዚቃ ክሰርሕ ከም ዝኾነ ነገሮ። ኣብዚ እቲ ሰብኣይ ኣካሽ ኣንጻር እቲ ናይ ጥዕና ፀገሙ ከይተሰናኸለ ናብ ስርሑ ሙግያዩ ተገሪሙ ከድንቆ ከሎ ንዕዘብ። ካብኡ ቀፂሉ እታ ፊልም ናብ ናይ ሓደ ህቡብ ናይ ቀደም ናይ ቦሊውድ ተዋሳኢ ዝነበረ ብፕራሞድ ዝፍለጥ ኣርቲስት ተላሊና። ፕራሞድ ሲንሃ ምስ ሓንቲ ብዕድመ ኣዝያ ትንእሶ ሰበይቱ ሲሚ ይነብር ነበረ። ናይ ዕድመ ፍልልዮም ከይጸለዎም ድማ ሕጉስ ሓዳር ይመርሑ ነበሩ። ፕራሞድ ካብ ቀዳመይቲ ሰበይቱ ዳኒ እትበሃል ጓል ነበረቶ። ምስኦም ኣይትነብርን እያ ነይራ፣ ግን ስሕት ኢላ ትበጽሖም ነበረት። ሓደ ምሸት እዩ ኣካሽ ጽርግያ ክሳገር ክብል ብሞቶ ተሃረመ። በዓልትታ ሞቶ ሶፊ ትበሃል ነበረት። ዓይነ ስውር ሰብ ሃሪማ ኣዝዩ ሕማቕ ስለ ዝተሰምዓ ከም ካሕሳ ንኣካሽ ኣብ ቀረባ ዝርከብ ቤት መግቢ ምሳሕ ጋበዘቶ። ድሕሪ ዝተወሰነ ሰዓታት ዕሙቕ ዝበለ ዕላላት ክዕልሉ ጀመሩ። ቀፂላ ሶፊ ኣካሽ ፒያኖ ከም ዝፃወት ፈለጠት። ካብኡ ሶፊ ንኣካሽ ናብ ናይ ኣቦኣ ቤት መግቢ ከይዱ ፒያኖ ክፃወት ዓደመቶ። ድሕሪ ዝኩሉ ውዕሎ ኣካሽ ናብ ገዝኡ ተመልሰ። እቲ ናይ ሓሶት ኮንታክት ሌንስ ወይ ድማ ዓይነ ስውር ከም ስልኦ ዝገብረ መሸፈኒ ዓይኒ ኣውፅአን። እምበኣር ኣብዛ ፊልም ኣካሽ ዓይነ ስውር ከም ዘይኮነ ትርድእዋ ኣብዚኣ ክፋል እያ። ኣካሽ ዓይኑ ዝሽፍነሉ ቀንዲ ምክንያት ዓይኑ ሙሉእ ምስ ጽልመት ኣብ ፈጣሪነት ሙዚቃን ነቲ ሙዚቃ ጽቡቕ ገይሩ ከስተማቕሮ ስለ ዝሕግዞ እዩ። ብኡ ኣቢሉ ከቐጸሎ እሞ ፍሉጥ ዓይነ ስውር ፒያኒስት ናይታ ከተማ ከኣ ኾነ። ካብ ዕለታት ሓደ መዓልቲ ኣካሽ ናብ ናይ ኣቦ ሶፊ ዝውንኖ ዓቢ ቤት መግቢ ወይ ከዓ ፒያኖ ባር ከይዱ ፒያኖ ይፃወት ነበረ። ኩሎም ኣብቲ ቤት መግቢ ዝነበሩ ኣጋይሽ ብሙዚቃኡ ተደነቑ። ብዝያዳ ከዓ ዓይነ ስውር ኮይኑ ከምዚ ዓይነት ሙዚቃ ብምፅዋቱ ኣገረሞም። ከም ኣጋጣሚ ኮይኑ ኣብቲ ሰዓት እቲ ፕራሞድ እቲ ህቡብ ናይ ቦሊውድ ኣርቲስት ኣብቲ ቤት መግቢ ነበረ። ፕራሞድ በቲ ናይ ኣካሽ ሙዚቃ ኣዝዩ ተሰሓበ። ፕራሞድ ምስ በዓልቲ ቤቱ ሲሚ ካብ ዝምርዓው 30 ዓመቶም ኣኒቨርሳሪ ኣብ ቀረባ መዓልታት ስለ ዝኾነ ንሰበይቱ ሲሚ ብቀጥታ ሙዚቃ ሰርፕራይዝ ክገብራ ደለየ። ኣካሽ እውን ቀልጢፉ ተሰማምዐ። ናብ ገዝኦም ከይዱ ድማ ሙዚቃ ከም ዝፃወተሎም ቃል ኣተወሉ። ፕራሞድ እታ ናይ ኣኒቨርሳሪ መዓልቲ ሰርፕራይዝ ክትኾን ስለ ዝደለየ ኣብታ መዓልቲ ብስራሕ ካብቲ ከተማ ክንቀሳቀስ ከም ዝኾነ ክሕብራ ከሎ ንዕዘብ። ኣማሲኦም ብሰንኪቲ ዝነበረ ብርቱዕ ዝናብ ናይ ኣካሽ ገዛ ቀረባ ስለ ዝነበረ ክልቲኦም ምስ ሶፊ ናብ ናይ ኣካሽ ገዛ ኣምርሑ። ኣካሽ ርእዩ ከም ዘይረኣየ ሶፊ ኣብ ቅድሚኡ ኮይና ክዳውንታ ክትቕየር ክዕዘባ ጀመረ። ቀፂሎም እዞም ክልተ ድሕሪ ብዙሕ ግዜ ብተደጋጋሚ ምርኻብ ክፋተው ጀመሩ። ቀፂሎም ድማ ከምዚ ትርእይዎ ርክቦም እንዳዓበየ መፀ። ብድሕሪ እዚ ኣካሽ ብቆፀሮኦም መሰረት ናብ ናይ ፕራሞድ ገዛ ኣምርሐ። ሲሚ ድማ ማዕጾ ከፈተቶ። ፕራሞድ ገዛ የለን ኢላ ድማ ንኣካሽ ክምለስ ነገረቶ። ኣካሽ ግን ኣገዳሲ ቆፀራ ምስ ፕራሞድ ከም ዘለዎ ደጋጊሙ ንሲሚ ነገራ። ኣጋጣሚ ጎረቤት ሲሚ ቅልቅል በለት እሞ ሲሚ ደስ ስለ ዘይበላ ንኣካሽ ናብ ገዛ ኣእተወቶ። ኣካሽ ኣትዩ ቀጥታ ናብ ስርሑ ኣምርሐ። ፒያኖ ድማ ክፃወት ጀመረ። ሃንደበት ግን ሬሳ ናይ ሰብ ረኣየ። ኣካሽ ኣዝዩ ሰንበደ፣ ግን ከዓ ክፍልእ ስለ ዘይብሉ ፒያኖ ምፅዋቱ ቀፀለ። ሲሚ ኣካሽ ዓይነ ስውር እዩ ኢላ ስለ ዝሓሰበት ተረጋጊኣ ሙዚቃኡ ከተስተማቕር ጀመረት። ድሕሪ ቁሩብ ደቃይቕ ኣካሽ ናብ ሽንቲ ቤት ክትመርሖ ሓተታ። ናብኡ እንዳበሉ ድማ ኣካሽ ሙሉእ ብሙሉእ ናይ ፕራሞድ ሬሳ ረኣዮ። ሕጂ እውን ከይፍለጥ መታን ርእዩ ከም ዘይረኣየ ናብቲ ሽንቲ ቤት ኣተወ። ኣብኡ ግን በይኑ ኣይነበረን። ውሽማ ሲሚ ኣብኡ ተሓቢኡ ነበረ። ኣካሽ ካብኡ ቀፂሉ ናብ ፒያኖኡ ተመለሰ። ቀፂሉ እታ ፊልሚ ንድሕሪት ምልስ ተብለና እሞ ሲሚ ምስ ውሽማ ብድሕሪ በዓል ቤታ ፕራሞድ ቺት እንዳገበረቶ ፕራሞድ ረኸቦም እሞ ብኡ ንብኡ ተውኪሶም ክቐትልዎ ተርእየና። ኣካሽ ብውሽጡ ኣዝዩ ተረቢሹ ከሎ ግን ከዓ ከይፈልጥዎ ስምዒታቱ ብውሽጡ ብምሕባእ ፒያኖኡ ምፅዋት ቀፀለ። ውሽማ ሲሚ ድማ ነቲ ሬሳ ፕራሞድ ተሸኪሙ ምስ ሲሚ ኣብ ሓደ ዓቢ ባልጃ ኣእትዮም ሓብዎ። ቀፂላ ሲሚ ምስ ውሽማ ልክዕ ፕራሞድ ብደገ ፀኒሑ ከም ዝመፀ ገይሮም ንኣካሽ ክዋስእሉ ጀመሩ። ኣካሽ ግን ናይ መወዳእታ ሙዚቃኡ ተፃዊቱ ተፋኒዎም ካብቲ ገዛ ብሰላም ወፀ። ኣካሽ ቀፂሉ ኣብ ሓደ ካፌ ኮፍ ኢሉ ብዛዕባ ዝረኣዮ ነገራት ግዜ ወሲዱ ክርዳእን እንታይ ክገብር ከም ዘለዎ ክሓስብን ጀመረ። ቀፂሉ ኣብቲ ከባቢ ብሎተሪ ብምሻጥ እትናበር ሳኩ እትበሃል ሰበይቲ መፅያ ሪክሻ ዝበሃላ ናይ መጓዓዝያ ትራንስፖርት ፀዊዓ ክትሕግዞ ሓተተቶ። መራሕታ ሪክሻ ሙርሊ ዓሚሉ ኣካሽ ምዃኑ ተዓዘበ። ኣካሽ ኣስዒቡ ናብ እንዳ ፖሊስ ክወስዶ ነገሮ። ኣካሽ ኣብ ገዛ ፕራሞድ እንታይ ከም ዝረኣየ ክነግሮም ወሰነ። ቅድሚ ምዝራቡ ግን ኣብቲ እንዳ ፖሊስ ላዕለዋይ ሓላፊ ኮይኑ ዝሰርሕ ሞንሃር ማለት ኣቐድማ ኣቢሉ ከም ዝረኣነዮ ውሽማ ኣንሲሚ ነበረ። ኣካሽ ብስምባደ ዝዛረቦ ጠፍኦ።
ዝፈትዎ ድሙይ ቀቲሎም ለይ እንዳበለ ድማ ዘረባ ክሓውስ ጀመረ እንተኾነ ግን ሞንሃር ንኣካሽ ቀልጢፉ ዘከሮ ክጥርጥሮ ስለ ጀመረ ድማ እታ ቀቲሎም ለይ ዝበላ ድሙ ከርዮ ናብ ገዝኡ ሒዝዎ ኸደ ሞንሃር ኣብ ልዕሊ ኣካሽ ዓብ ጥርጣሪ ስለ ዘሕደረ ብዝተፈላለየ መንገዲ ክፍትሾ ጀመረ ሓንሳብ ድማ ክፍትኖ ብምባል ካራን ናብኡ ገጹ ሰንደወሉ ኣካሽ ግን ሕጂ እውን ከምዘይረኣየዳ ቀጸለ ሞንሃር ቀጺሉ ካብቲ ገዛ ኣካሽ ወፀ ስዒባ ኣካሽ ናብቲ ዝሰርሓሉ ቤት መግቢ ኣምርሐ ኣብኡ ድማ ሲሚ ደድሕሪኡ መጸት ሲሚ ብዛዕባ ሰብኣያ ፕራሞድ ዝሓትዋ ኩሎም ብስራሕ ምክንያት ካብ ሃገር ከም ዝወፀ ነገረቶ ንጽባሒቱ ናይ ፕራሞድ ሞት ኣብ ዜናታት እታ ሃገር ክጋዋሕ ጀመረ ኣማውትኡ ድማ ሰረቕቲ ሰዓቱ ገይርዎ ዝነበረ አንጸባረቕቲ ኣልማዛትን ንምውሳድ ተባሂሉ እቶም ሰረቕቲ ከም ዝቐተልዎን ሬሱ ኣብ መኪንኡ ገይሮም ኣብ ሓደ ድልድል ከም ዝገደፍዎን ክውረ ጀመረ ሞንሃር ማለት ውሽማ ሲሚ እቲ ቀታሊ ባዕሉ ነቲ ኬዝ ባዕሉ ሓዞ ንሓደ ሓደ ሕቶታት ድማ ሲሚ ጓሉ ንፕራሞድ ዳኒ ከምኡውን ኣካሽ ናብቲ እንዳ ፖሊስ ተጸውዑ ዳኒ ግን ጥርጣሪኣ ኣብ ልዕሊ ሲሚ ነበረ ኣካሽ ግን ዕድል ናይ ፕራሞድ ከይወርዶ ፈሪሑ እቲ ሓቂ ኣብ ውሽጡ ክሕዞ መረጸ ኣብ ቀብሪ መዓልቲ ጎረቤት ሲሚ ማለት ኣካሽ መጀመርያ መዓልቲ ዝመጻሉ ዝረኣየቶም ሰበይቲ ብዲሳ እትፍለጥ ናብ ሓደ ካብቶም ፖሊስ ብምኻድ ንሲሚ ተከታተላ ከም ዝነበረትን ብዙሕ ግዜ ደስ ዘይብሉ ነገራት ከም ዝተዓዘበትን ኣብ ሲሚ ዘለዋ ጥርጣረ ነቲ ፖሊስ ነገረቶ ሲሚ እዚ ምስ ተዓዘበት እዛ ሰበይቲ በዚ ተቐጺላ ከተቃልዓኒ እያ ብምባል ናብ ገዛን ምስ ተመለሳ ነታ ሰበይቲ በቲ ናይ ገዛ በረንዳ ደፊኣ ኣጽደፈታ ኣብታ መዓልቲ እቲኣ ኣካሽ ንብረት ከበጽሕ መጸ ንኻልኣይ ግዜ ነታ ሰበይቲ ከተጽድፋ ከላ ረኣየ ሕጂውን ሪኡ ከምዘይረኣየዳ ኣስቀጠ ቀልጢፉ ናብ ገዝኡ ተመሊሱ ድማ ንሶፊ ደወለላ ኩሉ ነገር ክነግራ ድማ ወሰነ ኣካሽ ሓደ ዘይስተውዓለሉ ነገር ግን እቲ ኩሉ ግዜ ዘሸግሮ ዝነበረ ቆልዓ ብፊኒስትራ ናይ ኣካሽ ገዛ ብሞባይል ቪድዮ ይቀድሖ ነበረ ቅድሚ ሶፊ ምምጻእ ግን ሲሚ ቀደመታ ናብ ናይ ኣካሽ ገዛ ካብቲ ሓዘን ናይ ፕራሞድ ባህላዊ ዝኾነ ሽኮራዊ ነገር ሒዛትሉ መጸት ቀጺሉ ኣካሽ ኣፍልሓላ ንሰጠወየ ድማ ሲሚ ዘፍርሕ ማስክ ገይራ ነበረት ሓሳባ ከተሰንብዶሞ ግብረ መልሲ ርያ ድማ ስጉምቲ ክትወስድ ነበረ እንተኾነ ኣካሽ ሕጂውን ዝኾነ ከጠርጥሮ ዝኽእል ኣክሽን ኣይረአየ ኣብ መንጎ ዕላሎም ሲሚ ንኣካሽ ሽጉጥ ኣብ ገጹ ዓመረትሉ ኣካሽ ኣብዚ ኣይከኣለን ከይትኩሰሉ ፈሪሑ ድማ እቲ ሓቂ ኣቃልዖ ሙሉእ ብምሉእ ከም ዝርኢ ነገራ እቲ ኩሉ ዝረአዮ ነገር ድማ ንወልሓደ ከም ዘይነገር ንለንደን ዓዲ እንግሊዝ ከይዱ ድማ ስርሖ ቅጽል ከም ዝኾነ ሓበራ ሃንደበት ግን ኣካሽ ርእሱ ኣዚርዎ ኣብቲ መሬት ተዘርግሐ ምክንያቱ ድማ እቲ ሲሚ ሒዛትሉ ዝመጸ ሽኮራዊ ነገር ሲሚ መሪዛቶ ስለ ዝነበረት እዩ ስዒባ ሶፊ ናብቲ ናይ ኣካሽ ገዛ መጸት ቅድሚ ምእታዋ እቲ ቆልዓ መጺኡ እቲ ዝቐድሖ ናይ ኣካሽ ዓይነ ስውር ከም ዘይኮነ ዘርኢ ቪድዮ ኣርኣያ ሶፊ ሕርቃን ብዝተሓወሶ ስምዒት እንዳጎየት ከይዳ ማዕጾ ኣካሽ ኳሕኳሕት ቀጺላ ሲሚ ክዳውንታ ወጻጽያ ምስ ኣካሽ ከም ዝደቀሰታ ምሲላ ንሶፊ ሸወደታ ኣብዚ ሰዓት እዚ ኣካሽ ክሳብ ሕጂ ሃልዋቱ ኣጥፊኡ ነበረ ልባ ዝተሰበረት ሶፊ ብሕርቃን ካብቲ ከባቢ ተሰወረት ኣካሽ ድሕሪ ሰዓታት ተስአ ኣብ ዓይኑ ድማ ፍልይ ዝበለ ቃንዛ ተሰምዖ ኣካሽ ዓለም ጸልመተቶ ክርኢ እውን ኣይከኣለን ምክንያቱ እቲ ሲሚ ዝተጠቀመትሉ መርዚ ሙሉእ ዓይኒ ከዕውር ዝኽእል መርዚ እዩ ነይሩ ሲሚ ነዚ ዝገበረትሉ ምክንያት ወላ ነቲ ሓቂ ተነገረ ዓይነ ስውር ስለ ዝኾነ ሰብኣይ ከኣምኖን እዩ ብምባል ነበረ ንሶፊ ደጋጊሙ እኳ ወላ ተደወለላ ሶፊ ግን ምስ ሲሚ ቺት ገይርኒ ኢላ ብምሕሳብ ብሎክ ገበረቱ ኣካሽ ኣብ ከቢድ ጭንቀት ወደቐ ካብዚ ብምቕጻል ሲሚን ሞንሃርን ኣብ ጭቕጭቕ ኣተው ሞንሃር ንኣካሽ ንምንታይ ዓይኑ ከም ዘዕውር ጥራሕ ገይርክ ንምንታይ ደይቀተልክዮ በላ ሲሚ ኣስዒባ ኣነ ቀታሊ ሰብኣይ ኮንኩን በለቶ ኣካሽ ዓይነ ስውር ከም ዘይነበረ ዝፈለጠ ሞንሃር ኣማስዩ ናብ ኣካሽ ከይዱ በቲ መጋረጃ ሓኒቑ ቆትሎ ፈተነ ኣካሽ ግን ተባይሱን ሃሪሙን ካብ ኢድ ሞንሃር ከምልጥ ከኣለ ኣብዚ ሰዓት እዚ ግን ሙሉእ ብምሉእ ብርሃኑ ስለ ዝሰኣነ ገዛውቱ ጠፍኦ ናበይ ከም ዘብል እውን ክፈልጥ ኣይከኣለን ንጽባሒቱ ንጎ ግን ኣብ ሓደ ሆስፒታል ብዶክተር ስዋሚ በዓልታ ራክሻ ሙርሊን ከምኡውን እታ ሸያጢት ሎተሪ ሳኩ ተኸቢቡ ተስአ ኣብ ጎደና ወዲቑ ምስ ረኸቦ ሒዞሞ ናብ ሆስፒታል ከም ዝመፁ ነገርዎ ኣካሽ ቀልጢፎም ምስ ናይ ዓይኒ ክኢላ ዶክተር ማለት ኦፕቶሜትሪስት ከራኽቦ ሓተቶም ኣካሽ ዓይኑ ቼክ ገይሩ ብድሕሪኡ ካብቲ ሃገር ክወፅእ እዩ ነይሩ ዕላሙ ይኹን ዳ እምበር ሰዓታት ሓሊፉ ዝኾነ ናይ ዓይኒ ክኢላ ዶክተር ክመፁ ኣይከኣለን ካብቲ ክፍሊ ውፅእ ኢሎም እቶም ሰለስተ ሳኩ ማርሊ እቲ ዶክተርን ክፍሊ ኣካላት ናይ ኣካሽ ሸይጦም ብዛዕባ ዘትርፍዎ ገንዘባዊ መክሰብ ክማኸሩ ጀመሩ ምክንያቱ ንዖም ቀሊል እዩ ንኣካሽ ዝሓተሉ ቤተሰብ እውን ስለ ዘይነበሮ ናይ ምትሓዝ ተኽእሎኦም ጸቢብ እዩ ኣብቲ ናይ መጥባሕቲ ክፍሊ ወሲዶም ምስ ኣደቀስዎ ኣካሽ ብዛዕባ እቲ መጥባሕቲ ሰምዐ ብስምባደ ፈንጠርጥር ክብል ጀመረ ብሓይሊ ሒዞም ግን ኣብቲ መደቀሲ ኣሰርዎ መደንዘዝ እውን ወግእዎ ኣካሽ ቅድሚ ምድንዛዙ ግን ሳኩ እታ ሸያጢት ሎተሪ ኣብ ኢዳ ውቃጦ ናይ ሺቫ እትበሃል ጣዖት ማለት ኣብ ህንዲ ብብዝሒ እትፍለጥ ኣምላኹም ውቃጦ ከም ዘለዋ ጠቐሰ እዞም ሰለስተ ሰንበዱ ምክንያቱ ብዛዕባ እቲ ውቃጦ መን ክነግሮ ይኽእል እዚ ናይ ኣምላኽ ስራሕ እዩ ብምባል ክገብርዎ ዝሓሰቡ ኩሉ ፈሪሖም ኣቋረፅዎ ብድሕሪ እዚ ኣካሽ ብስምባደ ተበራበረ ዝኾነ ገይሮሞ ከይኮኑ ድማ እንዳፈረሐ ነብሱ ክፍትሽ ጀመረ ኣካሽ ሕጂ እውን ከኣምኖም ኣይክእልኒ ከይቀትልዎ እንዳፈረሐ ዝሓሸ ገንዘብ ክረኽብሉ ዝኽእሉ መንገዲ ከም ዘሎ ክሓበሮም ምስ ነገሮም ግን ክገድፎ ከም ዝኾኑ ቃል ኣትዩ
كل بزعبا منهورن سيمن كما يروم نبرامود كم زقتلو نغرو نتوم كلته بزي مستيرا فراريحم مليونات كقبلو خم زخولو نغرو بدحر زي ان اكاش كحجزو وسن اتا فيلم خابز بمقصال سيمي نام غزاات ملسمو ابو اكاشن غوال برامود دانين بيانو እንዳተጫወቱ ተርእየና ሲሚ ብድፍረት አካሽ ተገረመት ንሞንሆር ደውላ ናብ ሓደ ቦታ ክመጽ ሓበረቱ ቀጽላ ንአካሽ በመኪና ገዝኡ ከተብጽሖ ሓተተቱ አካሽ ግን ዝኾነ ዝሓሰቦ ነገር ስለነበሮ ተሰማሚዑ መንገዶም ጀመሩ ኣብ መንገድን ከለው አካሽ ንሲሚ ማሕከማ ዓይኑ ዝኾነ $12000 ዝጽጋዕ መጠን ገንዘብ ክትህቦ ሓበረ እዚ እንተገይራ እቲ ሓቂ ከምዘይ ነገር ሓበረ ንሳ ግን ሓሳቡ ነጸገቶ ምክንያቱ ተወስዶ ዘላ ናብ ገዝኡ ዘይኮነ ናብ በረኻ ወሲዳ ምስ ውሽማ ሞንሆር ኮይኖም ቀትልዎ መዲባ ስለዝነበረት እንተኾነ ግን አካሽ ምስቶም ሰለስተ ኮይኑ መደብ አውጪ ነበረ በታ ናይ ሙርሊ ሪክሻ ዓጊቶም ጠጠው መሰበሎም አካሽ አስዒቡ ንሲሚ ዓፊኑ አደንዘዛ ቀጽሎም ዞም አርባዕተ ንሲሚ ጫውዮም ሓሳውን ድማ ንሞንሆር ደውሎም ንሲሚ ክፍንዋ እንተኮይኖም ብዙሕ መጠን ገንዘብ ክህቦም ብምግባር ነበረ አካሽ አስዒቡ ንሰበይቲ ሞንሆር ራሲካ ደወለላ ኩሉ ነገር ድማ ነገራ ቀጽሉ ክሳብ ጽባሕ ንጎ 1 ሚሊዮን ሩፒስ ከተረክቦም ከም ዘለዋ እንተዘይ ኮይኑ ህይወት ሰባያ ከበላሽዎ ምዃኑ ነገራ ራሲካ እዚ ምስ ሰምዓት ኣዝያ ሓራቕ ሰብ ስለዝነበረት ኣብ ሽንት ቤት ዝነበረ ሰባያ ሞንሆር ክትቆትሎ ክትኩሰሉ ጀመረት ሸዒቡ ንሱ ቴሌፎን ተደወለሉ መኪና ናይ ሲሚ ኣብ ሓደ ድልል ተጸጊዓ ከም ዝረኸብዋ ተሓበሮ ራሲካ ቁሩብ ዝሕል በለት ምስ ሰባያ ኮፍ ኢሎም ድማ ከመይ ገይሮም ነገራት ክፈትሖ ከም ዝኽእሉ ክማየጡ ጀመሩ ኣብዚ ሲሚ ምትሕባር ኣቤቱ እቲ ዶክተር ኩሊታ አውጪኡ ከም ዝሸጦ እንዳ ነገር ከፈራርሓ ጀመረ ንሳምፕል ዝኾን ደሙን ወሰደ ንጽባሒቱ ግን ሞንሆር ዝተባሃሎ ገንዘብ ኣብ ቦርሳ ሒዙ ኣብ ዝተባሃሎ ቦታ መጸ ካብዚ በመቕጻል ሳኩን ሙርሊን ንአካሽ ከደዕዎ ኣብ ዊልቸር ድማ አሰርዎ ንአካሽ ኣይኣመንዎን ነቲ ገንዘቡ ንበይኖም ደለይዎ እቲ ዝገርም አካሽን ሲምን ኣብ ሓደ ክፍሊ ተኣሲሮም ነበሩ ሲሚ ንአካሽ ጸርፍታት ከተወርደሉ ጀመረት አካሽ ድማ አስዒቡ ንሳ ብዝያዳ ክትፈርሕ ከም ዘለዋ ነገራ ምክንያቱ እቲ ህዝቢ ናይ ሲሚ መኪና ኣብ ድልድል ስለዝተረኸበት ነብሳ ኣጥፊያ ኢሎም እዮም ዝሓስቡ ዘለዉ ስለዚ ሞንሆር ብቐሊሉ ንሲሚ ቀቲሉ ካብዚ ሽግር ከምልጥ ከም ዝኽእል እንዳ ነገራ አካሽ ንሲሚ ከፈራርሓ ጀመረ ኣብዚ ሰዓት እዚ እቲ ዶክተር ኣቀድማ ኣቢልና ከም ዝተዓዘብናዮ ኩሊት ሲሚ ንኽሸጦ ንኽሕግዞ ዝወሰዶ ናይ ደም ሳምፕል ናይ መርመራ ሪዛልት መጽኡ ረኣዮ ብኡ ንብኡ ድማ ጽበረها بتحقق دما كيدو خرخبا وسنه بمقصال مورلي نتو بورصا رخيبو حيزو كهادم كبل مونهور رايومو توكوسلون دحرزي ساكو مونهور ناب ليفت اتيو ناب سيم كخيد اندابله مبرات عاصيا نتا ليفت تطوابلت نتا ገንዘብ زحازت بورصان مورلين حيزا دما ناب حكمنا امرحت اغاطامي ግን مورلي كدحناي كاله ابو عرفه ابرسي ساكو نتو زوسدتو ገንዘብ ፌክ مخانو رايتو كتعبدو اندليت ካብዚ ቀጽሉ ሲሚ ተኣሲራቱሉ ዝነበረት ገመድ ክትፈትሖ ካለት ካብኡ ንአካሽ ኣብኡ ክትቆትሎ ኣትካዕቶ ኣጋጣሚ ኮይኑ ግን ዶክተር ስዋሚ ኣብኡ ስለዝበጽሐ ጠጠው ኣበላ ኢዳን እግራን አካሽ ብምሓስ ዶክተር ድማ ዓፊኑ ኣደንዘዛ እቲ ዶክተር ኣብ መኪኑ ኣትዩ ምስ አካሽ ኮይኖም ናብ ርእሰ ከተማ ህንዲ ሙምባይ ኣምርሑ ኣብ መንገድን ከለው ድማ እቲ ዶክተር ሲሚ BRH ኔጌቲቭ ዝበሃል ዓይነት ደም ከም ዘለዋ ንአካሽ ነገሮ እዚ ማለት ኣዝዩ ንምርካብ ኣሸጋሪ ዓይነት እዩ ኣስዒቡ ሓደ ሃብታም ሰባይ ጓሉ ጸላም ከብዳ ከተቀየር ከም ዘለዋ ተሓቢሩ ሰብ ኣብ ምድላይ ከም ዘሎ ስለዚ ኸ ናይ ሲሚ ጸላም ከብዲ ብኽቡር ዋጋ ክህብዎ ከም ዝኽእሉ ነገሮ እንተኾነ አካሽ ግን ኣብዚ ጉዳይ ኢዱ ክእቱ አይደለይ እዛ ፊልም ኣብዚ ድሕሪ 2 ዓመት ኢላ ተቐጽል ኣብ ለንደን እዩ ሶፊ ኣብ ዓዲ እንግሊዝ ምስ ሓደ እንግሊዛዊ ሓድሽ ህይወት ጀሚራ ንዕዘብ ኣጋጣሚ ብሓደ በር እንዳሓለፈት ናይ አካሽ ፖስተር ተዓዘበት እሞ ናብ ውሽጢ ገጽ ኣምርሐት ኣብኡ አካሽ ፒያኖ ክጻወት ተዓዘበት ሶፊ ኩሉ ነገር ብዘይ ሕበበ ክነግራ ሓተተቱ ንሱውን ዝኾነ ነገር ከይሓበ ነገራ ካብዚ ቀጽሉ ታ ፊልም ናብ ቅድሚ 2 ዓመት ምስ ዶክተር ናብ ሙምባይ እንዳኸዱ ትመልሰና እቲ ዶክተር ካብ መኪኑ ወሪዱ ንሲሚ ተወሳኺ መደንዘዚ ክወጋ ኣምርሐ ሲሚ ግን ነቲ ዶክተር ክሳዱ ሃሪማ ኣጥቃዕቶ ኣስዒባ ንአካሽ ካብ መኪና ክወርድ ሓበረቶ ቀጺላ ነታ መኪና ጠውያ ንአካሽ ረጊጻ ክትቆትሎ እዩ ነይሩ ሓሳባ እንተኾነ ግን ነዛ ፊልም ክጅምራ ከለኹ ከም ዘረኣኹም እታ ሓረስታይ ታማንቲለ ግራቱ እንዳበልዐት ምስ ኣሸገረቶ ዝተኮሳ ጥይት ነታ ማንቲለ ይስሕታሞ እታ ማንቲለ ነጢራ ካብቲ ግራት ናብ ሲሚ ገጻ ኣተወታሞ እታ መኪና ካብ ቁጽጽር ሲሚ ወጻእ ኮይና ተገልበጠት ብኡ ንብኡ ተባርያ ሲሚ ኣብኡ ሞተት አካሽ ቀጺሉ ኣውቶቡስ ሒዙ ንሙምባይ ኣትዩ ብሓገዝ ዓርኩ ንለንደን ከም ዘምርሐን ንሶፊ ካዕልላ ንዕዘብ ኣብኡ ድማ ጽቡቕ ስራሕ ረኺቡ ህይወቱ ክመርሕ ከም ጀመረን ነገራ ቀጺሉ አካሽ ሓደ መዓልቲ ናብቲ ዝሰርሓሉ ቦታ መጽያ ብሓንሳብ ክውዕሉ ዕድማ ኣቕረበላ ንሳ ግን ጽባሒቱ ንጎና ዓዳ ክትምለስ ምዃና ነገረቱ ክደዋወሉ ቃል ተኣታትዮም ድማ ተፈላለዩ ኣብ መወዳእታ ዛ ፊልም ዘርእየና እምበር ክቡራት ተኸታተልትና አካሽ በታ በትሩ ገይሩ ንናይ ተደርብያ ዝነበረት ታኒካ ናይ ኮካ ሃሪሙ ናብቲ ጓሓፍ ከጸግዓ ንዕዘብ ልቢ ብዘንጠልጥል መንገዲ ኣብዚ ትፍጸም እምበር ክቡራት ተኸታተልትና ንሎማዓንቲ ነዚ ይመስል ነይሩ መደብና ሰብስክራይብ ላይክ ብምግባር ፋሚሊ ዛ ቻነል ክትኾኑ እንዳዓደምና ኣብ ዝቕጽል በኻሊ መደብ ክሳብ ንራኸብ ሰላም